نبركت زبلو عمتات عب فيدرالو بيت صحفتات انتكالات سرحو زنورو سراحتنياتات عب منجلت عن بمسارات عليتاو مننتهم دمام زي تباررون مستعصرون كم زلو خينهم حز دمام منجست فيدرال عب فيدرالو تكال بوليس سرحو مناقسي لا أخلي كبل عب صحفو دبداب أفليتو لهم اتي كاب فيدرال بوليس مس كوميشن بوليس تجراي بمتحبار حزبن حاجرن بصرية صفتن مجلجال كاب استفرالي بهرات صوصات ململ عبال بوليس نمسلطان عب استفرالي كبابتات تجراي زركبا بصحفتات بوليس كوتا تنصيرو كم زوهبه كوخوب ميديا كاب فلفلاتا بزرخبطو حبريتا مرغغاص تخايليوم اتزوص دبدابه كاب تግራይ ናብ ፌደራል ማእከላት መሰልጠኒ ዝኣቱ እንትኾኑም በዝሒ እቶም ምልምል ኣባላት ፖሊስ ድማ 1000 መናእሰይ ምዃኑ እዩ ንምፍላጥ ተኻይሉ ዘሎም ኣብ መከላኸሊ ሰራዊት ኢትዮጵያ ንብርክት ዝበሉ ዓመታት ኣብ ምሕላው ሃገርን ምግልጋልን ህዝብን ዝነበሩ ኣባላት ፖሊስን ነበራት መከላኸሊ ኣባላት ሰራዊት ኢትዮጵያን ምስ ጁንታ ወጊንኮም ብዝብል ምኽንያት ተኣሲሮም ተቐቲሎምን ካብ ቤት ንብረቶምን ከምኡውን ካብቲ ዝፈትውዎ ስርሖምን ክባረሩ ምግባሩ ዝዝክርዮም ናይ ዝምርኣያ ድማ ኣብ ፌደራል ፖሊስ ዝነበሩ ኣባላት ፖሊስ ካብ ዝነበሮም ስራሕ ክእገዱ ከም ዝተገበረ ገለት ሓለቕ ሰብኣዊ መሰላት ተደጋጋሚ ይኸሱ ከም ዘለው ዝፈለጥ እዮም ብወገን ትግራይ እውን እንትኾነ ብርክት ዝበሉ ኣባላት ፖሊስ ምስ ብልጽግና ወጊንኩም ተባሂሎም ካብ ስራሕ ምእጋድ ጥራሕ እንተይኮነስ ወርሓዊ መሃይኦም ብምኽልካል መሰነይታ ወረቐቶም እውን እንትኾነ ከም ዝተኸልከሉ እቶም ኣባላት ፖሊስ በተደጋጋሚ ከማረሩ ተረኣዮም እዮም እዚ ተግባራት እዚ ድማ ብወገን መንግስቲ ፌደራል ቀሪቡ ዘሎ መፀዋዕታ እቶም ተኣጊዶም ዘለው ኣባላት ፖሊስ ዝሓዝዎ ራእያን ኣብ ትግራይ ዘጋጠሞም ኩነታት እንተበሊጹ ናብ ፌደራልን ካልኦት ከባብታትን ወሲዱ ክሰርሕ ትልሚ ሒዙ ምህላው እዮም ርእይቶኦም ኣቐሚጦም ዘለዎም ድሕሪ ኮቪድ 19 ውድብ ጥዕና ዓለም ጂኤን ሓደ ዝተባሃለ ሓድሽ ዓይነት ቫይረስ ኮሮና ብዓለም ብርኪ ብቕልጡፍ ይላባዕ ከም ዘሎ ዕላው ገይሩሎም እቲ ውድብ ብሰንኪ ብቕልጡፍ ተላባዓይ ባህሪ እቲ ቫይረስ ዓለም ለኻዊ ጠመተ ክወሃቦ ከም ዝግባእ የጠንቂቑ እቲ ዘርኢ ኦሚክሮን ዝኾነ ቫይረስ ጂኤን ሓደ ኣብ ህንዲ ቻይና ዓባይ ብሪጣንያና ኣሜሪካን ዝኣመሰለ ሃገራት ዓለም እዩ ተረኺቡ ዘሎ ኣብዚ እዋን ኣብ ህዝቢ ሓደጋ ልበዳ ከጋጥም ተኽእልኡ ትሑት እዩ እንተኾነ ግን እዋናዊ ክታበታትን መከላኸልን مهاب يقتل كم زلت ودب زحبر خوينهم بفلاي أب وان كرم تاب زركب حجرات كوفيدن كروت رخصتاتن كوسه كم زخلو كتنقاقو كم زجب أونيو ودب تعنا علم أتحساسي بزلهم أب سميناوي نفك كبي كم سعال فيروس رعت مستنفاسن حمام سامبو حساناتن زا مسلو حماماتي وستخو كم زلو زحبر تتكال أتي كوفيد زسعب فيروس جين حدا مسجية بقصار زكير زلو خينو حدا جزيد ما حدش تعينت فيروسات كم عبلو زجبر مخانيو اتودب أفليتو زلهم أميكرون نقل وان بعالم بركة عبلال عينت كوفيد كوين مسنو حز يفلت إزبالت حبريتام جين حدا ذركب ومس أميكرون ساساسرو بركة سبلو عينتات ات فيروس ولا قوات تحساسبو كوين متزي تقواصرو أبز وان زيجن ودبت عنا عالم بتقداسنت مكتتال يقبر لهم كبليو حبيرون نفلما أوان أب أمريكا بورح مسكرم استرخب جين حدا جن أب بزح كورنعت عالم بقلتو فيو زرقح زلهم ما أخلات مقصصار المكر خالن حمامات أمريكا جين حدا أبتاجر كبعسة حمشك 7 ميتاويت ملكفتي كم زشفن زحبر خوينو اجنس دحنت عنا عباي بريطانيا اب بيت فتنه كابز ترخبوا مرمراتات كوفيد 19 ميتاويت جين حدا كم زغونه يو حبيروم بزعبا زين كلو تعبيت فيروسن زلو كل مرداتاتون مكتتال كم زغصل يغليصوم جين حدا اب كلن زباتات بقلطو في زرغحلو منالبات دما مستي بي اي 2.86 ተስተውሃለ ዓይነት ክነጻጸርን ከሎ ኣብ ኮሮና ቫይረስ ናብ ሰብ ዝመሓላለፈሉ መንገዲ ተወሳኺ ምትዕርራይ ባህሪ ስለ ዝሕዝ ክኸውን ይኽእል ዝበለ መግለጺ ውድብ ጥዕና ዓለም እዚ ፍልልይ ድማ ብፍላይ ኣብተን ኣብ ክረምቲ ዝርከባ ሃገራት ካልኦት ቫይረስን ባክቴርያን ዝመጹ ረኽስታት ወሰኽ ሕሙማት ሳርስ ኮቭ 2 ወይ እውን ኮሮና ቫይረስ ከስዕብ ከም ዝኽእል ይግመት ይብል ውድብ ጥዕና ዓለም ኣብ ዘካየዶ ገምጋም ጂኤን ሓደ ክንደይ ዝኣክል ብኸታበት ክዳኸም ከም ዝኽእል ዘርእዩ መረዳእታታት ክሳብ ሕዚ ውሱናት ምዃኖም ዘርእየት ውድብ ሃገራት ብዛዕባ ኮቪድ ሓሚሞም ናብ ሆስፒታል ዝኣቱ ሰባት ብዝምልከት ዝህብኦ መረዳእታ ኣዝዩ ስለ ዝነክየ ድማ እቲ ኣብ ጥዕና ዘሎ ጽልዋን መፍላጥ ተወሰኽቲ መጽናዕትታት ከም ዘድሊ ውድብ ጥዕና ዓለም ኣመላኺቱሎም ውድብ ጥዕና ዓለም ረኽስን ከቢድ ሕማምን ንምክልኻል ኣብ ህዝቢ ዝበዝሖም ቦታታት መሸፈን ኣፍና ፍንጫን ምግባር ክንስዕልን ክንህንጥስን ከለና ድማ ኣፍና ፍንጫን ክንሽፍን ኣእዳውና እውን ብቐጻሊ ምሕጻብ ብፍላይ ድማ ተኸላዕት እንተኾይና ብዛዕባ ክታበት ኮቪድን ሰዓልን እዋናዊ ሓበሬታ ምርካብን እንተሓሚምካ እውን ካብ ገዛ ምጽናሕ ናብ ሕክምና ብቕልጡፍ ምኻድ ኣገዳሲ ይኽብል ኣጠንቂቖሎም
حزون حبريتنا يغسل الله زخبركم زخبركن تملكتنا تكتاتلونا ስለዘለኹም ካብ ልብና መስገን ኣብ አዲስ አበባ ዝካየድ ዘሎ ግፋን ማእሰርትን በወያኔ ፍጸመሎ ክብል ስርዓት ግደፍ ከሲሶም ስርዓት ግደፍ ነታ አዲስ አበባ ብላዕሊ ኤርትራውያን ዝካየድ ዘሎ ግፋን ማእሰርትን ወያኔ ይዘካየዶ ዘሎ ክብል ክሴቱ ናብ ትግራይ ገጾ ቢልሎም ኣብ መንጎ 4 ኪሎን ዓዳሃሎን ዝነበረ ዘይንቡር ዝምድና ፈሪሱ አዲስ አበባ ነስመራን ንኹይናት ኣብ ዝዳልዋሉ ዘለዋ እዋን ኣብ አዲስ አበባ ድማ ብሕጋዊ መንገዲ እውን እንትኾነ ናብቲ ሃገር ዝኣትው ዝርከብዎም ኣማይቲ ኤርትራውያን ይእሰሩ ከም ዘለው ክግለጽ ጸንሐ ኮይኑ ሬድዮ ኤረና ተባህለት ኤርትራዊት ማዕኸን ዜና ድማ ነዚ ጉዳይ ጠሚታት ማላብ ዘርጋሓቶ ሓበሬታ መንግስቲ ኢትዮጵያ ብልዕሊ ኤርትራውያን ጀሚርዎ ዘሎ ግፋን ማእሰርትን ናብ ዝቕጽለሉ ዘሎ እዋን ብሕጋዊ መንገዲ ብነፈርቲ ናብቲ ሃገርን ዝኣትው ኤርትራውያን እውን ይኣሰር ከም ዘሎ እዩ ገሊጾም ስርዓት ግደፍ ሎሙ ድማ ኣብተን ኣብ ዘይዕላው ዝኾና መናውራት ኣቢሉ ኣብ ዘርግሖ ጽሑፍ ቃል በቃል ሕዚ እውን ዝሰምዕ ዝንከድል እዩ መንግስቲ ብልጽግና ነቶም ኣብ እዋን ወያነ ኣባላት ጸጥታ ዝነበሩ ተጋሩ ናብ ቦታኦም መልስዎም ምስ ምህላው ኣብ ልዕሊ ኤርትራውያን ዜጋታት ዘስደመም ግፍዒ ናይ ምስማዕ ተኽእሎ ቀሊል ኣይኮነን ሕዚ እውን ደጊምና ንሕብር ዘለና ካብቲ ሃገር ሰላሒልካ ምውፃእ እዩ ትፍታሕ ክብል ኣብ ልዕሊ ኤርትራውያን ኣብ አዲስ አበባ ዝፍጸም ዘሎ ማእሰርትን ማህደንትን በተጋሩ ዝፍጸም ዘሎ እዩ ክብል ገሊጽዎሎም ካለ ኤርትራዊ ማዕኸን ዜና ኤሪሳት ድማ ንማእሰርትን ግፋን ኤርትራውያን ጠሚቱ ኣብ ዘርግሑ ሓበሬታ ኣብ ኢትዮጵያ ዝነበሩ ኤርትራውያን ግዳይ ናይቶም ኣብ መንጎ ኣብይን መራሒ ጉጅለ ህግደፍን ዝስራሕ ዘሎ ጽልእን ኩናትን ንውሕስነት ዕቁቦኦም ኣብ ሓደጋ ካብ ዘእቱ ንጥፈታት ክቁጠቡ ድሕሪ ምጽዋዕ ምስግደፍ ካብ ዝነኣሰ ክሳብ ዝዓበየ ምድግጋፍ ኣብ ልዕሊ ዘርአዩን ዘርእዩ ዘለውን ኤርትራውያን ስደተኛታት ድሮ ብተናጸል ክጨውዩን ክዳጎኑን ይረአ ከም ዘሎ እዩ በፍልፍላቱ መሰረት ገይሩ ጸብጺቡ ዘሎ ትግደፍ ኣብ አዲስ አበባ ዝነበሩ ኤርትራውያን ስደተኛታት ናብ ዝጣዓሞም ዝቀረቦም ሸነኽ ክሃድሙ ብመንገዲ ዕላው ዘይኮና መሓውራቱ የጉስጉስ ምህላው በርከት ዝበሉ ኤርትራውያን በዚ ድማ ሰንቢዶም ናብ ጎረባብታ ሃገራት ክፈሱ ስለዝጀመሩ መንግስቲ አብይ አሕመድ ድማ ነዚ ድማ እዚ ብጥርጣረ ክርእዮን ኣብ ልዕለቶም ብቃልዕን ብኸውልን ንህግደፍ ዝድግፉ ጸንሑ ስደተኛታት ብድላት ከብጽሕ ይረአ ዝበለ ጸብጻብ ኤሪሳት ዘይዕላውያን ማሕበራት ጎስጓስ ግደፍ ኣብ ኢትዮጵያ ዘሎ ኤርትራዊ ስደተኛ ተሰናቢዱን ተገሪሁን ካድምሞም መንግስቲ ኢትዮጵያ ድማ ገለ ኣበርተ ዘይህልዎም ኣይመሃዶምን ኢሉ በአልማማ ከኣስር ምስ ጀመረ ድማ ነቲ ኩነታት ናብ ረብሓን ምቕያር ብኦቢልካ ድማ ተደሊኑ ዘሎ ጽልእን ኩናትን ንምምኽንያይ ተዓጢቐን መደናገርትን መጠንቀቕታታትን ክነዝሓ ጸኒሐን ክብል እቲ ኣብ አዲስ አበባ ኣብ ልዕሊ ኤርትራውያን ዝካየድ ዘሎ ማእሰር ተጠሚቱ ኣብ ዘውጽኦ ሓበሬታ حيل أجر أمريكا لعلواي مراحي الشباب ماليم عيمان أب الصوماليا بزكاير متقعتي كمزة قتل تفليتهم أب الصوماليا زنكساس لعلواي مراحي الشباب إثيوبيا حوش ببزوحات هجرات كم جبرش براو تمديبو سنح ماليم عيمان بحيل أجر أمريكا بصوماليا بزفز من متقعتي كمزة قتل أيو تجلس زلم أب الصوماليا نقرب بتهجرات متقعت اتقند أكل الشباب زخنة زربلو ماليم عيمان أب الصوماليا نقرب بتهجرات زفز زلم متقعتي كند متحاوري كمزة نبر أيو تجلسون كل في أبل الشباب زخنة ماليم أيمان زحلف سومن بشوعات تحساس كل التشحن عصت شدشن عام تمرت بسراوي الصوماليان بحاجز أمريكا نبزك كيرو سرحيت كم استقتل منستر زينا الصوماليا داود عويس أب محبرة ومرخابتات زخنة تويتر ملختي تكعيهم من قصة أمريكا بمفلم تنايز عامت مسات أمام تحد كل فأبل زخنة الشباب حابريتان ذهب سب 10 مليون دولار شلمات كم ذهب أفليت منبرو ذكريهم بايتو ጸጥታ ሕቡራት ሃገራት ኣብ መንጎ እስራኤልን ዕጡቋት ሓማስን ኣብ ልዕሊ ዝካየድ ዘሎ ምቁራጽ ተኹስ ዝጠልብ ድምጸ መልኪቱ ውሳነ ክሕልፍ ተባሂሉ ትጽቢት ተገይሩሎም 15 ኣባላት ዝሓቆፈ ባይቶ ጸጥታ ሕቡራት ሃገራት በዝሓለፈ ሰኒ ብሕቡራት ኤምረት ዓረብ ዝተነድፈ ተኹስ ናይ ምቁራጽ ስምምዕ ውሳነ ክብኳን ተነበሮ ዲፕሎማስያኛታት ኤምረት ዓረብን ኣሜሪካን ኣብ ቅድመ ኩናት እቲ ስምምዕ ስለ ዘይተረዳድኣ ድማ ተደናጉሎም በዓል ስልጣን ሓማስ ኦስማ ሐምዳን ትማል ሰኒ ኣብ ቤይሩት ኣብ ዝሃቦ ጋዜጣዊ መግለጺ እቲ ጉጅለ ንተኹስ ደው ምባል ዝዓለመ ዝኾነ ይኹን ተበግሶ ክፉት ምዃኑ እኳ ተገለጸ ወራር እስራኤል ሙሉእ ብሙሉእ ክሳብ ዝቋረጽ ኣብ ስምምዕ ምልዋጥ ጅሆ ዝካየድ ስጉምቲ ግን የለን ክብል ተሓሳሲቦም በዚ ምኽንያት እዚ ድማ ኣሜሪካ እስራኤልን ፍልስጤምን ብሰላምን ጸጥታን ክነብሩ ዝኽሩ ነባር ሰላም ንምንዳይ ትጽዕር ከም ዘላን ተኹስ ብቁልጡፍ ደው ከብል ዝቐረበ ጻውዒታት ነባር ፍታሕ ዘምጽእ ከም ዘይኮነ ክትምጉትን ከላም ሓደ ዲፕሎማስኛ ሕቡራት ሃገራት ንሮይተርስ ኣብ ዝሃቦ ሓበሬታ ድማ እቲ ዝርርብ ቀጺሉ እዩ ዘሎ ብተወሳኺ ግዜ ግን የድልዮ እዩ ብተሃዋኽ ድምፂ ምሃብ ውጽኢታዊ ኣይኸው ونن كبل تحبريتا أملاقيتو زلم